ተመስገን እግዚአብሔር ተመስገን እግዚአብሔር ተመስገን ኣለኹም ክቡራት ተኸታተልቲ ቻናል ሜሪ ጓል ተዋህዶ እንሆ ናብቲ ብርሃን ትንሣኤኡ ንምርኣይ ብተስፋ እንጽበየሉ ናይ ምሕረት ናይ ጸሎት ናይ ስግደት ግዜ ዝኾነ ቅዱስ ሰሙን ሕማማት ንርከብ ኣለና። ሎሚ ረቡዕ እዩ። እታ ኣይሁድ ንጎይታ መድኃኒና ኢየሱስ ክርስቶስ ንምሓዝ ዝተማኸሩላ ይሁዳ ድማ ንመምሃሩ ኣሕሊፉ ዝሃበላ መዓልቲ ምኽሪ ወይ መኽሪ ኣይሁድ እያ። ነዛ መዓልቲ እዚኣ እንትዝክር ሓፂር ግጥሚ ከምዚ እናበልና ንሪኣ። ረቡዕ ምኽረ ኣይሁድ ኣብቲ ጸላም መድረኽ ኣብ ቤት ቅያፋ ክፉኣት ተኣኪቦም ንብርሃን ከጥፍኣ ብኸመይ ንሕዞ እናበሉ መኸሩ ነቲ ፈጣሪ ዓለም ክቆትሉ ተምሃሩ ነቲ ፈጣሪ ዓለም ክቆትሉ ተምሃሩ ይሁዳ ተለኣኸ ብ30 ዲናር ንመምህሩ ሸጦ ብኽድዓት ተግባር ንመምህሩ ሸጦ ብኽድዓት ተግባር እቲ ፍቁር ጎይታ ኩሉ እናፈለጠ ስለ ፍቕሪ ደቂ ሰባት ነፍሱ ሕሊፉ ሃበ ስለ ፍቕሪ ደቂ ሰባት ነፍሱ ሕሊፉ ሃበ ኦ ጎይታ ከም ይሁዳ ብኸንቱ ከይንሸጠካ ብምኽሪ ክፉኣት ከይንርሕቐካ ብፍቕርኻ ኣሲርካ ኣብ ጥቓኻ ሓዘና ካብ ክፉእ ምኽሪ ኩሉ ንስኻ ኣድሕነና ካብ ክፉእ ምኽሪ ኩሉ ንስኻ ኣድሕነና ኣሜን። ኣብዚ ቅዱስ ሰሙን እዚ እግዚኣብሔር ኣምላኽ ልብና ሰይሩ ንንስሓ ኣቲና ካብ ክፉእ ምኽሪ ርሒቕና ኣብ ጥቕኡ ክንቀርብ ይሕግዘና። ጸሎትኩምን ስደትኩምን ቅቡል ይኹን። እዚ ቪድዮ እዚ እንተፈቲኹም ላይክ ብምግባር ንኻልኦት ንኽበጽሕ ሸር ብምግባር ኣይትረስዑ። ንፈለማ ግዜ ናብዛ ቻናል ዝመጻኹም ድማ ሳብስክራይብ ብምግባር ቤተሰብ ኩኑ። ብሰላም ንብርሃን ትንሣኤ የብጽሐና። ሰናይ ወሰላም ይቐኒየለይ። ተመስገን እግዚአብሔር ተመስገን እግዚአብሔር